መናን ጸራጊ ጸላም፣ ኩሉ ኣግሂሩ ዝፈጠረ ብርሃን። ካብ መዓሙቕ ቤት ቤት ዘይህልዋን ዝመናንወ ዓይኒ ኩልና ዳግም ከም ኣልኣዛር ደበኽ እንተዝብለና። እንታይ ኮን ምበለ፣ እንታይ ኮን ምበለ። መናና ነብሱ ኣሚኑ እዚ እሙን ካብ ዝለመነ ሰብ ክነሶ ስጉ ምስ ሓፂን ኣራፀመ ክውን ዝገበረ ነቲ ዘይሕለም ትንፋሱ ደሃበ እዛ ዘይትድገም ክውን ዝገበረ ነቲ ዘይሕለም ትንፋሱ ደሃበ እዛ ዘይትድገም። እንታይ ኮን ምበለ፣ እንታይ ኮን ምበለ፣ ወይ ዝመናነ ዘውጊ ባንዴራ፣ እንታይ ኮን ምበለ ስለ ዞም ኤርትራ። ነቶም ዘይመነኑ ገበርቲ ቀልዓለም ረሃብ ዘይከፈሉ ዘቃልሉ ንደም። እንታይ ኮን ምበለ። እናራጠጡ ኣብ ዝተሃደመ ናሕሶም ዘይጽግቡ ማይ እናሃረመ። እንታይ ኮን ምበለ። ምስጓም ከይሓሰቡ እግሮም ዝግመ እንታይ ኮን ምበለ ብኣካል ምስ ቆመ። እንታይ ኮን ምበለ። ወይ ዝመናነ ዘንጊ ባንዴራ፣ እንታይ ኮን ምበለ ስለ ዞም ኤርትራ። ወይ ዝመናነ ዘንጊ ባንዴራ፣ እንታይ ኮን ምበለ ስለ ዞም ኤርትራ። ኣቱም ሰባት እዚ መናነ ይበቃ ንተኣምር በሎኽ ተዝብል ፈንቂሉ መቓብር። መን መልቀሰ፣ መን ተደበሰ፣ መን ተመጎሰ፣ መን ከታም ተወቕሰ፣ ኣብዛ ወቕቱ እዚኣ፣ ኣብዛ ዝኽሪ ሰነ እናበልኩ ኣነ ንበይነይ ስተንቲነ። እንታይ እሞ፣ እንታይ እሞ፣ ኣታ እንታይ እሞ፣ ሰብ እንዶ ምኾነ ዘይብል ትንፋስ ምስ ሃጠመ። ናነ ዘንጊ ባንዴራ፣ እንታይ ኮን ምበለ ስለ ዞም ኤርትራ። ወይ ዝመናነ ዘንጊ ባንዴራ፣ እንታይ ኮን ምበለ ስለ ዞም ኤርትራ። ሰላም ክቡራት ሰማዕትና፣ ሎም ዘበን 20 ሰነ እውን ከምቲ ልሙድ መዓልቲ ስዋኣት እንዝክረላ ዕለት እያ። እዛ ክቡር ትርጉም ዘለዋ ዕለት እዚኣ ነቶም ኤርትራ ናጻ ልኡላዊት ሃገር መታን ክትከውን፣ ህዝቢ ኤርትራ ድማ ብራህዋን ቅሳነትን መታን ክነብር ህይወቶም ዝበጀዉ ጀጋኑ ሰማእታትና ብዓቢ ሓበን እንዝክረላ መዓልቲ እያ። ሎሚ 29 ዓመታት ድሕሪ ናጽነት፣ ሕድሪ ሰማእታትና ዝተጠልመ ዶ ዝተፈጸመ ይመስል? ስለምንታይ ኣብ ዝብል ክንዝቲ ኢና። ብዛዕባ እዚ ንምዝታይ ኣጋይሽ ዓዲምና ኣለና። ንሳቶም ገዳይም ተቓለስቲ ትርሓስ ተኽላይ ካብ ስዊድን፣ ተጋዳሊት ህዝባዊ ግንባር ሓርነት ኤርትራ፣ ኤልሳ መስፍን ካብ ሕቡራት መንግስታት ኣሜሪካ፣ ተጋዳሊት ተጋድሎ ሓርነት ኤርትራ ኮይነን ገና ዝቃለሳ ዘለዋ ሓርበኛታት እየን። ከምኡ እውን ሞባእ ለባሲ ካብ ካናዳ፣ ኤፍረም ገብረልኡል ካብ ኣውስትራልያ፣ ዝተጠልመ ቃልሲ ህዝቢ ኤርትራ ንምምላስ ንጡፍ ተራ ዘበርክቱ ዘለዉ ተቓለስቲ እዮም። ብዝያዳ ባዕሎም ነብሶምን ዝነጥፍሉ ምንቅስቓስን ክላለዩና ናብኦም ከብለኩም። ክቡራት ኣጋይሽ፣ ቀዲመ ዕድሜና ኣኽቢርኩም ግዜኹም ወፊኹም ነዚ ክቡር ዕለት እዚ ሓሳብኩም ክትህቡና ብምፍቃድኩም ብስመይን ብስም ኤሪ ፕላትፎርም ከመስግነኩም እደሊ። ቀጺለ ንምልላይ ብትርሓስ ክጅምር። ትርሓስ፣ ድሕሪ ባይታኽን ትነጥፍሉ ንሰማዕቲ ባዕልኺ ነብስኺ ክትተላለዪ። ኦኬ፣ ኣነ ትርሓስ ተኽላይ ይበሃል። ኣብ ሽወደን ይነብር። ኣብ ሽወደን ድማ ኣብዚ ናይ ይኣክል ምንቅስቃስ ይነጥፍ። እንደገና ድማ ኣብቲ ናይ ደቂ ኣንስትዮ ናይ ኤሮጳ ማሕበር ኣዴታት ዝበሃል ሓደ ማሕበር ኣሎ። ብኤሮጳ ኩላትና ተጠርኒፍና ንቃለሰሉ ማለት እዩ። እዚ ናይ ደቂ ኣንስትዮ ማለት እዩ፣ እዚ ብኤሮጳ ተጠርኒፈን ደቂ ኣንስትዮ ዝቃለሳ፣ ምስአን እውን ከም ኣባል ኮይነ ዓቕመይ ብዝፈቐዶ ከዓ ይነጥፍ ማለት እዩ። ኣብዚ ክልቲኡ ይነጥፍ። ኦኬ፣ ኤልሳ ናባኺ እያ። ሕራይ፣ ኣነ ኤልሳ መስፍን እየ ዝበሃል። ከምቲ ኣልጋነሽ ዝበለቶ ኣብ ተጋድሎ ሓርነት ኤርትራ ተጋዳሊት እየ ነይረ። ሕጂ ኣብ ኣትላንታ ጆርጅያ፣ ዩናይትድ ስቴትስ፣ ሕቡራት መንግስታት እየ ዝቕመጥ። ነዊሕ ዓመታት ገይረ ማለት እዩ። ኣብቲ ቃልሲ ከዓ ከም ነፃ ኮይነ ይቃወም፣ ተቃውሞ የርኢ። ኣብ ምምስራትን ምምዕባልን ናይ ኤርትራዊ ኮሚኒቲ ኣብ ኣትላንታ ከዓ ነጢፈ ይንቀሳቐስ ነይረ። ስለዚ ሓደ ዓብዪ ኮሚኒቲ ሰንተር ኣለና ኣብዚ ዓዲ፣ ኣብኡ ኣወፍሪ ማለት እዩ። ሕጂ ከዓ ኣብ እዚ ናይ 2030 ናይ ኤርትራ ቪዥን ኣብኡ ከዓ ይነጥፍ ኣለኹ። ኦኬ። ወዲእኪ ዲኺ ኤልሳ? እወ፣ ወዲኤ፣ ሶሪ። ኦኬ። ሞባእ ናባኻ እያ። ሽመይ ሞባእ ለባስ ይበሃል። ዝቕመጠሉ ቦታ ኦታዋ ካናዳ እዩ። ኣብ 18 ዓመት ኣብ ዝተፈላለየ ሲቪካዊ ማሕበራት ናይ ኤርትራውያን ኣንጻር ስርዓት ህግደፍ ክቃለስ ጸኒሐ። ሕጂ ኣብዚ ሰዓት እዚ ከዓ ኣባል ኤርትራ ወይ ከዓ EPS፣ Eritrean People Sovereignty ኣባል እየ። ኣብኡ ከዓ ከም ኣባል ኮይነ ኣለኹ ማለት እዩ። ሕጂ በቃ ተፈላላ። ኦኬ። ኤፍሬም ናባኻ እያ። ኦኬ፣ ቴንክ ዩ ኣልጋነሽ፣ የቐንየለይ እዚ ዕድል እዚ ስለ ዝሃብክኒ። ገንዘብካ። ስመይ ሙሉእ፣ I mean፣ ሙሉእ ስመይ ኤፍሬም ገብረልኡል ይበሃል። ዳርጋ ካብ ኤርትራ ካብ ዝወፅእ ኣትሒዘስ ነዚ ዝሓለፈ 15 ዓመት ኣቢሉ ማለት እዩ፣ ኣንጻር ምልካዊ ስርዓት ኢሳያስ ክቃለስ ጸኒሐ ማለት እዩ። ተወዲበ ብውልቅን ማለት እዩ። ዳርጋ ካብ 2010 መጀመርያ ከባቢ ምስ EPDP ተወዲበ ክቃለስ ጸኒሐ ማለት እዩ። ካብ 2019 ጀሚረ ድማኒ ኣባል ምንቅስቃስ ልዑላውነት ህዝቢ ኤርትራ ኮይነ ተወዲበ ብንጥፈት ኣብ ምቅላስ እርከብ ኣለኹ ማለት እዩ። ምስ ኩሎም ሃገራውያን ሓይልታት ነዚ ምልካዊ ስርዓት ንምእላይ ኣብ ዝግበር ዘሎ ቃልሲ ማለት እዩ። So፣ ዝመስል ሕፅር ብዝበለ ናተይ ድሕረ ባይታ ኸ። ዕላማ ሰማእታትናስ ሽትኡ ወቂዑ ዶ? ህዝብና ኸ ተደቢሱ ዶ? ወል፣ ኣነ ብወገነይ እንታይ እዩ፣ ህዝቢ ኤርትራ ነቲ ዝተቓለሰሉ ዕላማ፣ ማለት ረዚን፣ ዝኸፈሎ ረዚን ዋጋ ንዕኡ ዝዳረግ ወይ ዝመጣጠን ይትረፍ፣ ብጭልፋ ካብ ባሕሪ ከማነይ እቲ ክረኽቦ ዝግባእ ሞሳ ኣይረኸበን። ብውፅኢቱ ድማ ከም ሳዕቤኑ ማለት እዩ፣ ከም ንሪኦ ዘለና ከም ደቂ ዛግራ ፋሕ ጭንግራሕ ኢሉ ተበታቲኑ ኣሎ። ዳርጋ 25 ዋላ 20 ሚእታዊት ናይቲ ህዝቢ ክንድኡ ዝኸውን እውን ኣብ ፈቐዶ ቤት ማእሰርትታት ይሳቐ ኣሎ ኣብ ትሕቲ እዚ ምልካዊ ስርዓት። ክንደይ ኣደዳ ምድረ በዳን ኣራዊት መሮርን ኮይኖም፣ ክንደይ ኣብ ባሕሪ ጥሒሎም፣ ናይ ብሓቂ ዘሕዝን ኩነታት ንርኢ ኣለና ማለት እዩ። ስለዚ ሕድሪ ናይ ሰማእታትና ድማ ብኡ መጠን ተጠሊሙ ንሪኦ ኣለና ማለት እዩ። ሰማእታትና ግን እቲ ዝወደቁሉ ዕላማ ወይ ከዓ ዝወፅሉ ተልእኾ ኣተግቢሮሞ እዮም። ኮይኑ ግን እቲ ዝንሪኦ ዘለና ስርዓት ሓንቲ እኳ ካብቲ ናሃቶም መብፅዓ ክትግብር ኣይረኣናዮን፣ እንትርፎ መሸቀጢ ክገብሮም ማለት እዩ። ናብቶም ብፆተይ ከሕልፎም ሞኒ ኣብ ኣታቶም ክምልእ ደሓር። ዝተበገሰ ኤልሳ፣ ትርሓስ፣ ሞባእ ሓዲኹም። ሕራይ ድሓን ኣነ ክኸይድ። እወ፣ ከምዚ ክብሎ ዝፀንሐ ኤፍሬም እንድዩ። እቶም ስውኣት ተኻሒዶም። እቶም ውግኣት ኣብቲ ነፃነት ዝዋግኡ ዝነበሩ ከማን፣ እቶም ውግኣት ሓርነት ንብሎም፣ እሳቶም ከማን ተኻሒዶም። ክሳብ ሕቶ ኣልዒልኩም ተባሂሉ ተተኲሱሎም። እዚ እቲ ዝሓለፈ ጀነሬሽን እዩ። እቲ ካልኣይ ከዓ ንዕኦም ተባሂሉ እዚ ኩሉ ደም ዝፈሰሰ ኣብ ውግእ ተደቕዲቖም፣ ህይወቶም ተዘባሪቑ ብምሉኡ እታ ስድራ ቤት ትበሃል ጠፊኣ፣ ፋሕፋሕ ኢሎም ኣብ ባሕሪ ዝሞቱ፣ ኣብ ምድረ በዳ ዝሞቱ፣ እርይ ቁፅር ኣቢልካሲ ዘይውዳእ ግፍዕታት እዩ ዝወርድ ዘሎ እቲ ህዝቢ። እዚ ብሓፈሽኡ እምበር ማለት ኣዳቒቕካ ክትርኢ ከሎ ንኣብነት ስድራ ቤታት ናይ ስውኣት እንታይ ኮይነን ኣለዋ? ስድራ ቤታት ናይቶም ዝተወግኡ ዝሰንከሉ እንታይ እየን ኮይነን ዘለዋ? ዝተጎድአ ህዝቢ እዩ ማለት እየ። ስለዚ ሲ ሓደ በዚ ዝካየድ ዘሎ ኣገባብ ኣመሓድራ ዝተሓጎሰ ኣሎ ኣብ ናብርኡ ክትብሎ ትኽእል ኩነታት የለን። እንትርፊ እቶም ብጥቕሚ ዝተኣሳሰሩ ምስቲ ስርዓት ማለት እዩ። ስለዚ እቲ ዘጉሂ ትራጂካል በቃ ሕማቕ ውፅኢት። እቲ ነፃነት ሲ ክንዲ ፅቡቕ ዘምፅኣልካስ ሕማቕ ኣምፂኡልካ። እንታይ ይበሃል እዚ ኣስተንክሮ እዩ። ያ፣ ስለዚ ሕማቕ እዩ ተፈድዩ ኩሉ ህዝቢ ይበሃል። እቲ ተሰዲዱ ዘሎ ከዓኒ ኩሉ ግዜ ሃንቀውትኡ ንሃገሩ እዩ። ክገድፎ ኣይከኣለን። ተሰዲዱ ኢሉስ ኣይደንቲቲኡ ቀይሩስ ብኡ ገይሩ ክዕዘርሲ ኣይከኣለን። ኩሉ ህዝቢ ጠመትኡ ቆላሕትኡ ንድሕሪት ናብ ኤርትራ ጥራሕ እዩ ዘሎ። ብዛዕባ ህዝቡ፣ ብዛዕባ ሃገሩ። እዚ ምዃኑ ከዓ እቲ ኣብ ባህሉ ዝፀንሐ ትብዓት፣ ፍቕሪ ናይ ሃገር እዩ። ንኣብነት ናይ 3 4 ሚልዮን ህዝቢ ሲ ናይ ኢትዮጵያ ህዝቢ ክብድሆ ክብሎ ክዋግኦ ከሎ ሲ እቲ ፍቕሪ ሃገርን እቲ ትብዓትን እዩ። ሕጂ ንሱ ናቱ ነፀብራቕታ እዩ። ሕጂ ከማን ዝቕፅል ዘሎ እቲ ንክቃለስ ኣብ ንቡር ክመልሶ ኩሉ ዝፍትን ዘሎ ማለት እዩ። ስለዚ በቲ ሓደ ወገን ተወፂዕና ኢና፣ በቲ ሓደ ወገን ከዓ ኩሉ ግዜ ኣለና ኢና ንብል፣ ክንዕወት ኢና። ዓንተወይ ግን ኣብ መፋለጢ ቁሩብተይ ዝረሳዕኩልኪ፣ ሕራይ ፅቡቕ። ኣብታ ናይ ስኒት ትበሃል መፅናዕቲ ግሩፕ ኣትየ ነይረ ሓደ ግዜ። እወ። ናታ እሳ ምስ ተደምደመት ከዓኒ እዚ ናይ 2030 ዝበልኩኺ ቪዥን ሲ እታ ናይ EPS ማለት እንድዩ። ኣነ ከማን ናይ EPS መንበር ምዃነይ ክገልፀልኪ ኢለ እየ። ሓቅኺ ፅቡቕ። እንደገና እታ ዘቕረብክያ ሕቶስ እቲ ህዝቢ ኤርትራ ዝኸፈሎ መስዋእቲ ሲ ኣብቲ ድላዮስ በፂሑ ዶ እያ ለኒ? ኣይበፅሐን። እቲ ሽቱኡስ ኣብቂዑ ዶ እንድዩ? ሕጂ እንታይ እየ ዝብል ኣነ፣ እቲ ተበግሶ ብጣዕሚ ጽቡቕ ተበግሶ እዩ ነይሩ። ናይ ምሉእ ህዝቢ ኤርትራ ተበግሶ እዩ። ገለ ናይቲ ሃገር መንእሰያት ብኣካል ምእንቲ ናጽነት ናብ በረኻ ክወፍሩ እንከለዉ፣ እቲ ኣብ ደገ ዝነበረ ድማ ብኩሉ፣ ብጉልበቱ፣ ብገንዘቡ፣ ኩሉ ዓይነት፣ ካብ ደቂ ኣንስትዮ፣ ካብ ደቂ ተባዕትዮ፣ ኣዴታት፣ ብኩለንትነአን ማለት እዩ። እቲ ብሃገር ዝነበረ ድማ ኩሉ፣ ኣብ ከተማ ዝነበረ፣ ኣብ ገጠር ዝነበረ፣ ንዋቱ፣ ጉልበቱ፣ ሕጂ ሙሉእ ህዝቢ ኤርትራስ ምእንቲ ናጽነቱ ዝኸፈሎ መስዋእቲ እዚ ኢልካ መለክዒ እውን የብሉን። ኣዝዩ ሓያል ረዚን ዝኾነ ግዜን ደምን፣ መለክዒ ዘይብሉ ደም ናይ መንእሰያት እውን ፈሲሱ ማለት እዩ ምእንቲ ናጽነት ህዝቢ ኤርትራ። ሕጂ እዚ ተዓዊቱ እዩ፣ እቲ ናጽነት ኣብ ባይታ መጺኡ እዩ ማለት እዩ። ህዝቢ ኤርትራ እታ ናጽነት ከም ሃገር እታ ኤርትራ ትበሃል፣ ከም ዓለማ ከዓ እታ ባንዴራ ማለት እዩ፣ ብኩሉ መለክዒ ብሪፈረንደም ናጽነት ተረጋጊጹ እዩ። ስውኣትና እቲ ዝወፈሩሉ ዕላማ ተዓዊቱ እዩ ማለት እዩ። ሕጂ ብድሕሪኡ ግን ኣጋጣሚ ኮይኑ ከምቲ ዝደለናዮ ኣይኮነን። ድሕሪ እቲ ናጽነት እቲ ሓርነት ናይቲ ህዝቢ፣ እቲ ስልጣን ኣብ ክንዲ ህዝቢ ዝርከቦ ህዝቢ ክርከቦ ኣይከኣለን ማለት እዩ። ምክንያቱ ብምስሉይ ኣብ በረኻ ዝጸንሐ፣ ምስሉይ ዝኾነ ኣብ መንጎቶም መራሕቲ፣ ብምስሉይነት እቲ ግብሪ እቲ ስራሕ ናይቶም ካልኦት ክንሱ፣ እሱ ግን ብመልሓሱን ብተምሳል ዝኸይድ ንዓመታት ሕቡእ ዝነበረ ሓደ ልኡኽ፣ ናይ ደገ ልኡኽ ዝኾነ ኣብ መንጎ ስለ ዝጸንሐ፣ ከምዚ እቲ ህዝቢ ኤርትራ ከይተረድኦ ንዓመታት ባዕሉ በብቑሩብ በብቑሩብ ነቲ ህዝቢ ክርድኦ ዘይክእል፣ ከምዚ ብሓንሳእ ኣይኮነን። ሙሉእ ህዝቢ ኤርትራ ዘታለለ መራሒ ኢሳያስ። እቲ ተረድኦ ናይቲ ህዝቢ ዓሚቕ ፍልጠት እውን ስለ ዘይነበሮ፣ መታለሊ እውን ስለ ዝኾነ፣ ብምስሉይ ብሰንኪ ናይዞም ስውኣት ኩሉ ግዜ እንዳተጠቐመሉ ንረብሓ ናቱ ጥራሕ ኣብ ክንዲ እቲ ህዝቢ ኤርትራ ዝረብሓሉ መስዋእቲ ናይቶም ጀጋኑ እሱ ጥራሕ ክጥቀመሉ ስለ ዝጸንሐ፣ ብምትላል ክሳብ ዝቐረባ እዋን ህዝቢ ኤርትራ ከይተረድኦ ንጸላኢኡ ሓቒፉ ኣብዚ ዘለናዮ ደረጃ በብቑሩብ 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 ነቲ ናይ ኢንስቲትዩት ኣሰራርሓ፣ ትካላዊ ዝነበረ ኣሰራርሓ ናብ ቤት ጽሕፈት ፕረዚደንት በብቑሩብ በብቑሩብ ከይተረድኦ፣ እዚ ንኩሉ ሰብ ነቲ ኣብቲ ውሽጢ ዝነበረ ክርድኦ ይኽእል እዩ። ነቲ ብደገ ኮይኑ ዝዕዘቦ ግን ትካላዊ ኣሰራርሓ ዘሎ እንዳመሰሎ በብቑሩብ በይኑ ብሒትዎ ዓይነት ኣሰራርሓ ኣብ ትሕቲ ቤት ጽሕፈት ፕረዚደንት እንዳተጠቕለለ መጺኡ። ጸኒሑ ከኣ ካብቲ ቤት ጽሕፈት ፕረዚደንት እውን ነቶም ኣብኡ ዝሰርሑ ዝነበሩ ንሳቶም እውን ብዘይፈልጥዎ ኩሉ በይኑ ሓደ ውልቀ መላኺ ኢሳያስ ብሒቱ ንድልየት ናይ ህዝቢ ኤርትራ ቆጺኡ እቲ ዝሓለፍዎ ኤርትራውያን ዝሓለፍሉ ዕድሚኦም፣ ጅግንነቶም፣ መስዋእቶም ንውልቀ ሰብ ተባሒቱ ስለ ዝተረፈ፣ ኣብቲ ጭቡጥ ክንሪኦ እንከለና እቲ ዕላማ ናይ ናጽነት እኳ እንተተረኽበ፣ እቶም ብድሕሪኡ ብህይወት ዝነበርና ግን ምእንቲ ሓርነት፣ ምእንቲ እቲ ስልጣን ንህዝቢ ክርከቦ ክንገብሮ ዝግብኣና ብናቱ ምትላል ስለ ዝዘንጋዕና፣ እቲ ምዝንጋዕ ሕጂ እንታይ ኣጋጢሙና ማለት እዩ? ሙሉእ ብሙሉእ እቲ ናቱ ዲክታተርነት ክዓቢ፣ እቲ ህዝቢ ኤርትራ ከዓ እቲ ብሃገር ዘሎ ብኣፉ ተዓፅዩ ማለት እዩ፣ ክዛረብ ኣይክእልን እዩ። እቲ ንእሽተይ ዝተዛረበ ከዓ ብህይወት ዝጠፍአ ብዙሕ እዩ። ኣብ ቤት ማእሰርትታት ዝበሊ ዘሎ ኩሉ፣ እቶም ፖለቲሻን በልዮም፣ ጆርናሊስት በልዮም፣ መራሕቲ ሃይማኖት በልዮም፣ እዚኦም ኩሎም ከዓ ኣብ ቤት ማእሰርቲ ንዓመታት ከም ዝሞቱ፣ ከም ዝባድሙ ተገይሩ ማለት እዩ። እቲ ብደገ ዘሎ ህዝቢ ከዓ ዋላ እኳ ቃለስ እንተፈተነ፣ እቲ ንሱ ዝሰዶ መርዝታት ክሳብ ሕጂ ጎኒ ጎኒ ናይቲ ተቃላሳይ ዝኸይድ ስለ ዘሎ፣ ብሓባር ጠጠው ንኸይንብል፣ ብሃይማኖት ክንፈላለ ክሳብ ሕጂ ይሰርሕ ኣሎ ማለት እዩ። ብኣውራጃታት ክፈላለ እቲ ህዝቢ ከይተሓለለ ይሰርሕ ኣሎ። ብሰንኪ እዚ እቶም ስውኣት ዝሓለፉ ዕላማ ከነተግብሮ ኣይከኣልናን። ሕጂ ግን ኣብ መገዲ ኣለና። ይኣኽለን ይመስለኒ። ጽቡቕ። እታ ህዝቢ ኸ ተደቢሱ ዶ ትብል ካብ ሓዲኹም ከኣ ኣይትረስዕዋ። ሞባእ ናባኻ እያ። ሕራይ የቐንየለይ ኣልጋነሽ ሓፍተይ። ከምዚ ክብልዎ ዝጸንሑ እዞም ኣሕዋትና፣ ኣነ እቲ ቃልሲ ህዝቢ ኤርትራ ኣብ ክልተ ከፊለ ምረኣኽዎ። እቲ ቀንዲ ቀዳማይ ከም ህዝቢ ኤርትራ ንበረኻ ወፊሩ፣ ኩሉ ንዋቱን ብህይወቱን ዝተቓለሰሉ ቀዳማይ ዕላማ ናጽነት ምርግጋጽ ወይ ከዓ ልኡላውነት ዝኾነት ሃገር ኤርትራ ንምፍጣር እዩ ነይሩ። እቲ ዘይሕሰብን ዘይመስልን ዝነበረ ቃልሲ ተዓዊቱ ከዓ፣ እቲ ብዙሕ መስዋእቲ፣ ብዙሕ መጉዳእቲ እኳ ወሪዱ እንተኾነ፣ ግን እቲ ዕላማ ኣብ መወዳእታ ተረጋጊጹ፣ ኤርትራ ከም ሃገር፣ ከም ኩለን ሃገራት ዓለም ልኡላዊት ሃገር ኮይና ተተኺላ። እዚ ሕጂ እቲ ቀዳማይ ዓወት እዩ። እዚ ኩሉ ህዝቢ ኤርትራ ኣብ ደገ ይኹን ኣብ ውሽጢ ይኹን ዘሎ ክሕበነሉ ዝኽእል እዩ። ንሕና ኤርትራውያን ጥራይ ዘይኮነሲ፣ ንሙሉእ ዓለም ህዝቢ ዘገረመ ቃልሲ ምዕዋቱ፣ እዚ ከም ኤርትራውያን ክሕብነና እዩ ዝግባእ። እዚ እውን ዝኾነ ይኹን ብዘይኮነ ይኹን ሓይሊ ይኹን ክስታይ ከብል ዘይብሉ፣ ክከሓድ ዘይክእል ነገር እዩ። ኣብቲ ካልኣይ ድሕሪ ናጽነት ግን ኣብዚ እዩ ኩላትና ከም ኤርትራውያን ከማን ፍልልይ ወይ ከዓ እቲ ክንከዶ ዝግባኣና ነገር ዝነበረ ነገር ይኮነ። እሱ እንታይ እዩ? ድሕሪ ናጽነት ሃገር ምስ ኮነት፣ ሃገር ናታ መንግስቲ ምስ ተኸለት ክኸውን ዝግብኦ ነገራት ግን ኣይኮነን። ሕጂ ብሓፈሽኡ ክኸውን ስለ ዘይከኣለ ከዓ፣ ኩሉ ህዝቢ ኤርትራ እቲ ነቲ ቃልሲ ዋጋ ዝኸፈለ ዝተቓለሰ፣ እቲ ዝግብኦ ክስታይ ኣይረኸበን፣ ኣይተደበሰን። ብፍላይ ከዓ ከምዚ ንዛረብ ብዛዕባ ናይ ደቂ ስውኣት ናይ 20 ሰነ ስለ ዝኾነ፣ ብፍላይ ከዓ ደቂ ስውኣት ከዓ ህዝቢ ኤርትራ ኣደዳ ናይዚ ድሕሪ ዝተተኸለ ስርዓት እዮም ኮይኖም ማለት እዩ። ሕጂ ኣብ ድሕሪ ናጽነት እንታይ ክግበር ነይርዎ ንዝብል ምናልባት ካልእ መዓልቲ ሓቢርና ንዛረበሉ። ግን ድሕሪ ናጽነት ዝተተኸለ ስርዓት ከምዚ ኩላትና፣ ከምዚ ኩላቶም ክብልዎ ዝጸንሑ፣ ብስርዓት ዘይከይድ፣ ብስርዓት ሕጊ ዘይተኸለ፣ ንኩሉ ህዝቢ ኤርትራ መሰሉ ዘሕደገ፣ ደቂ ስውኣት ሓድጊ ናይ ኣቦታቶም፣ ሓድጊ ናይ ወለዶም ክኾኑ ዝግብኦም፣ ከምቲ ኩሉ መንእሰይ ኤርትራ ኣደዳ መስዋእቲ እዩ። ኣብቲ ካልኣይ ዝመፀ ኲናት ናይ ኢትዮጵያን ኤርትራን ናይ ዶብ ኣብኡ እውን ተሰዊኦም እዮም። ድሕሪኡ እውን ተሰዲዶም እዮም። ብዙሕ ግፍዕታት ወሪድዎም እዩ። ኣብ ባሕሪ ጠፊኦም እዮም፣ ኣብ ሰሃራ ጠፊኦም እዮም። እዚኦም ደቂ ስውኣት፣ ደቂ ጀጋኑ፣ ደቂ ህዝቢ ኤርትራ እዮም። ግን ህዝቢ ኤርትራ ንክሓቕፎም፣ ኣብ ኤርትራ ዝተተኸለ ስርዓት ኢሳያስ ኣይኸኣሎምን። ህዝቢ ኤርትራ ደቂ ስውኣቱ ከዕቢ ምኸኣለ ነይሩ። ደቂ ስውኣቱ ክሕብሕብ ምኸኣለ ነይሩ። ግን እቲ ስርዓት ኮነ ኢሉ ንሱ ሰሪሑ ማለት እዩ። ደቂ ስውኣት ምናልባት ኣብዚ ደገ ምስ መፁ እውን እቲ ስርዓት ኣይገደፎምን። ደድሕሪኦም እዩ። ደለይቲ ፍትሒ ወይ ከዓ ተቃወምቲ ዝመስሉ ዕሱባት ናይቲ ስርዓት እውን ኣብዚ ደገ መፂኦም፣ መንእሰያት ይኹኑ ዓበይቲ፣ ደቂ ሸፋቱ ክብሎም ትሰምዕ ከለኻ እውን እቶም ደቂ ስውኣት ክልተ ወፅዓ እዩ። ኣብቲ ካልእ መንእሰይ ኤርትራ ክልተ ወፅዓ እዩ ኣጋጢሞም። ኣብ ደገ መፂኦም እውን ክንዲ ደቂ ጀጋኑ፣ ክንዲ ደቂ ሓርበኛታት ብክብርን ብሞራልን ንቕበሎም፣ ደቂ ሸፋቱ ከዓ ተቐቢሎም። ስለዚ ኣብዚ ኩነታት እዚ ዝርከቡ፣ ከምቲ ኩሉ ህዝቢ ኤርትራ፣ ከምቲ ኩሉ መንእሰይ ኤርትራ፣ ዕፅፊ ዝኾነ ወፅዓት በደልን እዩ ወሪድዎም። ብኸመይ ንሕብሕቦም፣ እንታይ ይኸውን መፍትሒ፣ ምናልባት ዝመፅእ ሕቶታት ክንምልሶ። ንሕጂ ግን ኩሉ ኣይተደበሰን ዝብል ርእይቶ እዩ ዘለና። የቐንየለይ። ገንዘብካ እቲ ሕቶይ ክኣቱ፣ እቲ ሰማእታትና ዝተሰውእሉ ዕላማታት፣ እቲ ህሉው ኩነታት ሃገርናን ህዝብናን ብኸመይ ይነጻጸር? ብዓይኒ ስድራ ቤታት ስውኣት፣ ብዓይኒ መንግስታዊ ሓላፍነት ከመይ ትርእይዎ? ዝተበገሰ። ኦኬ፣ ድሓን፣ ኣነ ክዛረብ። እቲ መስዋእቲ ክኽፈል ከሎ ሲ እንታይ እዩ እቲ ቅድሚ ምስውኡ እቲ ተጋዳላይ ንምንታይ እዩ ዝቃለስ ነይሩ? ብዕላማ እንደይኮነን፣ ራህዋ ናይ ህዝቡ እንደይኮነን ዝቃለሰሉ ነይሩ። ሕጂ ተሰዊኡ የለን። ኤርትራ ኣብ ነፃነት ክትበፅሕ ክኢላ። እቲ ውፅኢት ናይቲ ኩሉ መስዋእትነት እቲ ሃገራዊ ነፃነት ጥራይ ኣይኮነን። ነቲ ህዝቢ ከማን ራህዋ ኣብ ናብርኡ ንምፍጣር፣ ሰላም ንምፍጣር እዩ ነይሩ እቲ ዕላማ። እቲ ቀዳማይ ገጽ ናይ ቃልሲ ህዝቢ ኤርትራ እቲ ዕላማ ወይ ከዓ እቲ ሸቶ ተወቂዑ እዩ። እቲ ካልኣይ ገጽ ግን ልዑላውነት ናይቲ ህዝቢ ወይ ከዓ ሓርነት ናይቲ ህዝቢ ምርግጋጽ እዩ ነይሩ። ቅዋማዊ መንግስቲ ምትካል፣ ዴሞክራሲያዊ መንግስቲ፣ ብልጽግቲ ሃገር፣ ርሁው ዝኾነ ሃዋህው ምፍጣር፣ ምስ ዘመናዊ ዓለም ትጓዓዝ ትወዳደር ሃገር ንክትህልወና እዩ ነይሩ። እቲ ተስፋታት ንሱ እዩ ነይሩ። ብዙሕ ተሰይዱ ዝነበረ ዜጋ እውን ክምለስ ጀሚሩ ነይሩ ንሃገር ማለት እዩ። ኮይኑ ግን እዚ ሕድሪ እዚ ወይ ከዓ እዚ ዕላማ እዚ በዚ ጸቢብ ጉጅለ ናይ ውልቀ መላኺ ኢሳያስ ተጠሊሙን ኣብ ምትላል ምድንጋር ዓንኬል ተኸርዲኑ ንረኽቦ ኣለና ማለት እዩ። ንዕኡ ንምብታኽ ወይ ከዓኒ ነቲ ዕላማ ንምትግባር ከዓኒ ኣብ ምቅላስ ንርከብ ማለት እዩ። That's why እቲ ናትና ሓደ ምንቅስቃስ ልዑላውነት ህዝቢ ኤርትራ ኢልና ሰሚናዮ። ነዚ ዕላማታት ንምትግባር እዩ ከዓ እቲ ቀንዲ ዕላማታቱ። እዚ ጠለመ እዚ በዚ ጸቢብ ጉጅለ ማለት እዩ፣ ህዝቢ ኤርትራ ብግርህነቱ ከሎ፣ ከምዚ ኣቐድም ኣቢላ ብጸይቲ ትርሓስ ክትብሎ ዝጸንሐት፣ ካብ ድሮ ናጽነት እዩ እቲ ዝመላኺ ብኣሽካዕላል ክድርጎሓልና ጀሚሩ ማለት እዩ። ከምዚ ንዓሻ ደርጎሓሉ ንለባም ኣምተሉ ዓይነት፣ ንዓና ግን ኣሚቱልና ጥራሕ ዘይኮነስ ደርጒሑልና እዩ። ምናልባት ኩላትና ከም ንዝክሮ፣ ብዛዕባ ስድራ ቤት ስውኣት ኣብቲ ንምስሉይነት ህቶታት ህዝቢ ዝምልሰሉ ዝነበረ ኣብ መዓልቲ ናጽነት ብምኽንያት፣ I mean፣ ሓድሽ ዓመት፣ ዋ ስድራ ቤት ስውኣት ገዛ ገዛ እናኸድና ኢና ነዳዲ ክንዕድሎም፣ ገዛ ገዛ እናኸድና በጊዕ ክንሓርደሎም ክብል ዝከረኒ ሕጂ። ሰብ ግን ብሰሓቕ ሓልፎ ነይሩ ማለት እዩ። ምኽንያቱ ከምዚ ገይሩ ጠልም ወይ ከዓ ንከምዚ ገይሩ ፃወት ዝብል ክስታይ ኣይነበሮን። ከምዚ ስቕ ኢልካ ንስለ ምባል ጥራሕ እምበር፣ እቲ መብጻዕታት ስኽ ትግበር እዩ ዝብል እምነት እዩ ነይሩ ማለት እዩ። ስለዚ እዚ ስርዓት እዚ መጀመርያ ግዳይ ዝገበሮም ነዚ ዕላማታት ናይ ተልእኾ ናይ ወይ ከዓ ናይዚ ስዋኣትና ዝወደቁሉ ዕላማ ንምጥላም ወይ ከዓ ንምህራም ዝገበሮ ዕላማ መጀመርያ ግዳይ ዝገበሮም ስድራ ቤቶምን ወለዶምን ደቆምን እዩ። ብኣቶም እዩ ጀሚሩ። በዚ ዝበልክዎ ኣበሃህላ ማለት እዩ። እዚ ከዓ እንታይ እዩ? ደይ መደልካ እቲ መንፈስ ናይ ምቅላስ ናይ ህዝቢ ኤርትራ ንምስባር እዩ ማለት እዩ። ነቲኦም ገንዘቦም ይኹን ንእስነቶም፣ ዕድሚኦም፣ ጸጋታቶም ዘፍሰሱ ንስለ ቃልሲ ናይዚ ህዝቢ ኤርትራ መውስባ ብምኽላእ ነቲ ብድሕሪኡ ዝመጽእ ንዝኾነ ዓይነት ለውጢ ክቃለስ ዝደሊ ኤርትራዊ ዝሓለፉ እንታይ ረኺቦም ዝብል ዓይነት መልእኽቲ ንምሃብ እዩ ከምኡ ገይሩ ማለት እዩ። ስለዚ ንሕና ካባና ዝጽበዮ እንታይ ማለት እዩ? እዚ ናይዚ ስርዓት እዚ ነፍሲ ወከፍ ኢንቴንሽንስ ወይ ከዓ እቲ ናቱ ጥሙሕ እንታይ እዩ? ነፍሲ ወከፍ ዝገብሮ ነገራት እቲ ከመሓላልፎ ዝደለየ መልእኽቲ እንታይ እዩ ብዝብል ብጥንቃቐ እንዳጽናዕና ንዕኡ ዝመጣጠን ስትራቴጂ ወይ ከዓ ውጥን ብምውፃእ ኢና ክንቃለሶ ዘለና ማለት እዩ። ነንሕድሕድና ምንዋት ወይ ከዓ ነንሕድሕድና ምብኣስ ዘይኮነ ማለት እዩ። ከም ኤርትራውያን ኩላትና ብፍላይ እቶም ኣብቲ ናይ ደለይቲ ፍትሒ ኮይንና ንነጥፍ ዘለና ማለት እዩ። ምክንያቱ ስርዓት ከምኡ እዩ ዝገብር፣ ኣብ መንጎ ንኣቱ ገለ ዛዕባታት የምፅእ፣ ዳሕራይ ጓል መንገዲ ክስታይ ይገብረና ማለት። ስለዚ ኣብዚ ኣብ ከምኡ ዓይነት ነገራት ከይተፀመድና ፀጋታትናን ዓቕምታትናን ኣዋሂድና ኣንፃር እዚ መላኺ ስርዓት ከነውዕሎ ክንክእል ኣለና ማለት እዩ ኩሉ መሳርዓትና። ቀፂለ ናብታ ካልኣይቲ ሕቶኺ ክመፅእ፣ ዕላማ ናይዚ ቃልሲ ተተግቢሩ ዶ ንዝብል፣ ወል ተንኪፈያ ፀኒሐ እውን። ወቲ ዕላማ ተተግቢሩ እዩ ሙሉእ ብሙሉእ። ኣይ ቲንክ እታ ሕቶ ንሳ እያ መስለኒ ነይራ፣ ተዘይተጋግየ። እቲ ሰማእታትና ዝተሰውእሉ ዕላማታትን እቲ ህሉው ኩነታት ሃገርናን ህዝብናን ብኸመይ ይነፃፀር ብዓይኒ ስድራ ቤታት ስውኣት፣ ብዓይኒ መንግስታዊ ሓላፍነት? Thank you። ሕጂ እቲ ስውኣትና ዝተቓለስሉ ዕላማ፣ እቲ ዕላማ ስውኣትና እቲ ክገብርዎ ዝግባእ ኣብቲ ቀዳማይ ገፅን ካልኣይ ገፅን ናይ ቃልሲ፣ ማለት ኣብቲ ፌዝ ናይቲ ዕላማ ዘይኮነስ ኣብቲ ናይቲ ቃልሲ ኣብ ክልተ መድረኽ መስዋእቲ ከፊልና ኢና። ኣብ ንናፅነትን ልዑላውነት ሃገር ንምኽባርን ማለት እዩ። ኣብ ክልቲኡ ዝወደቑ ሰማእታትና ዝወደቑሉ ዕላማ ተተግቢሩ፣ ኣይ ሚን፣ ዕላምኡ ወቂዑ እዩ። ማለት ሃገር ነፃ ኮይና እያ፣ ልዑላውነታ ከዓ ተኸቢሩ እዩ ኣብ ካልኣይ ገፅ። እዚ መላኺ ስርዓት ግን ምስምሳት እንዳፈጠረ ነቲ ንሶም ዝወደቑሉ ዕላማታት ኪኖቲ ናፅነት ምውሓስን ልዑላውነት ምኽባርን፣ ቅዋማዊ መንግስቲ ንኸይተክል ዝተፈላለየ ምስምሳት እንዳገበረ ህዝቢ ከም ዝበታተን፣ ደረጃ ትምህርቲ፣ ደረጃ ቁጠባ ብምንቁልቋል፣ ህዝብና ፈቐዶ በረኻታትን ፈቐዶ ሃገራት ኤውሮጳን ኣሜሪካ፣ ኣውስትራልያ፣ ኩሉ ዓለማት ዘይነጠቦ የለን ማለት እዩ፣ ብሰንኪ እዚ መላኺ ስርዓት ማለት እዩ። ስለዚ ሓላፍነቱ ፍጹም ኣይለዓለን፣ ከልዕልም ኣይንጽበዮን ማለት እዩ። ምክንያቱ ሕጂ ኣጸቢቕና ውሽጡን ደጊኡን ስለ ዝፈለጥናዮ ስርዓት እዚ እንታይ እዩ ዝገብር ስርዓት እዚ? ብኣቶም ምሽቃጥ ጥራሕ ማለት እዩ። ዓመት መጸ ስውኣት እንዳበለ ንብዓት ሓርገጽ ይነብዕ፣ ብስሞም ከዓኒ ገንዘብ ይእክብ ማለት እዩ ካብ ህዝቢ። ስለዚ ድርብ ወጽዓ ኣብ ልዕሊ ህዝብን ኣብ ልዕሊ ሰማእታትን ይፍጽም ኣሎ ማለት እዩ ስርዓት እዚ። ብስም ደቂ ስውኣት ገንዘብ ይኹን ካልእ መዋእለ ንዋይ ይእክብ። ወለዲ ስውኣትን ደቂ ስውኣትን ድማ ብዓጸቦን ብጥሜትን ይሳቐዩ። ፈቐዶ ባሕርን ጫካን ምድረ በዳን ድማ ካላበቱ ኣለዉ ማለት እዩ። ኣብ ስደት እግሮም ናብ ዝመርሖም ሃጺሎም ጠፍኡ ማለት እዩ። ሶ ብመንግስታዊ ሓላፍነት ንሪኦ ከለና ሓንቲ እውን ዝተተግበረት ዕላማ የላን። ምክንያቱ ስርዓት ዘገድሶ ስልጣኑ ጥራሕ እዩ ማለት እዩ። ብዓይኒ ህዝቢ ተደኣ ርኢናዮ፣ ህዝቢ ኣብቲ መጀመርያ ተገሪሁ እዩ። ደሓር ግን ወል ስርዓት ኩሉ ነቲ ናይ ጸጥታ መሓውራት፣ ነቲ ናይ ስለያ መሓውራት ተቖጻጺሩ፣ ሒደት ዕሱባት ኣብኡ ብጻዕቂ ብምውፋር ኩሉ ጸጋታት ናይቲ ሃገር ኣብኡ ብምዓል ኣብ ምጽንጻንን ኣብ ምጭዋይ፣ ምቕታል፣ ከምሳት ብምውፋር ምእሳር ነቲ ህዝቢ ዳርጋ መተንፈሲ ከሊእዎ ኣሎ ማለት እዩ። ከምዚ ኩላትና ንፈልጦ ሰብ ረጊኡ ንኸይቅመጥ ብግፋ ሓንሳብ መዓልታዊ ብምርባሽ ማለት ነቲ ህዝቢ ኦርጋናይዝ ንኸይከውን፣ ንኸይወዳደብ፣ ንኸይነቓቓሕ፣ ኣንጻሩ ንኸይለዓል ስርዓት እዚ ኣብ ቀጻሊ ስግኣት ስለ ዝነብር ሰላም ዝበሃል ነገር ክፈጥር ኣይደልን ማለት ኣብ ከምኡ ዓይነት ኩነታት ክነብር ስለ ዘይክእል ማለት እዩ። ህዝቢ ግን ኩሉ ዝከኣሎ ነገራት ይገብር ኣሎ ማለት እዩ። እዚ ኩሉ ዝጠቐስናዮ ወይ ዝጠቐስክዎ ተጻብኦታት ኣብ ቦትኡ እንዳሃለዎ ከሎ ኩሉ ዝከኣሎ ነገራት ይገብር ኣሎ ማለት እዩ። ኪንኡም ነዚ ህዝቢ ነዛ ሃገር እዚኣ ዝናብያ ዘሎ እዚ ህዝቢ እዚ እዩ ማለት እዩ። እዚ መንግስቲ እዚ ከም ንሪኦ ዘለና ነዚ ህዝቢ ማይን ዝስተ ማይን ዝብላዕ እኽለ ማይ ከማን ኣየቕረበሉን ኣሎ ማለት እዩ። ህዝቢ ብረሚታንስ ወይ ከዓኒ ብሓዋላ ነቲያ ኤርትራ ንብላ ሃገር ዝናብያ ወይ ከዓኒ ታተ ዘብላ ዘሎ ማለት እዩ። ስለዚ ጾር ናይቲ መንግስቲ ተሰኪሙ እዩ ዝቃለሶ ዘሎ። ንሱ እዩ ከዓ ነቲ ሓደ ካብቲ ነቲ ቃልሲ ዘጓትቶ ዘሎ ማለት። ስለዚ እዚ ህዝቢ እዚ ሓላፍነቱ ይስከም ኣሎ። ንስዋኣት ክብል ንደቂ ስዋኣት እንዳበለ ክሕግዝ ዝፍትን ኣይፈለጦን ግን ኣሎ እቲ ኣገባባት፣ ምክንያቱ ተመክሮም ስለ ዘየለ ማለት እዩ። ከመይ ይግበር ይታለል ኣሎ በዚ ስርዓት እዚ። ሕጂ እቲ ህዝቢ ክገብሮ ዝግባእ እንታይ እዩ? ምስቲ ናቱ ወገን ተወዲቡ እንታይ ክግበር ዘለዎ ይህን ምሄን ክበሃል ኣለዎ እምበር መጋበርያ ናይ ስርዓት እዚ ክኸውን የብሉን ማለት እዩ። ስለዚ ብመንፅር እዚ ህዝቢ እቲ ዝከኣሎ ይገብር ኣሎ ማለት እዩ። የስ ኣብቲ መጀመርያ ተገሪሁ ስርዓት ከዓኒ በብመድረኹ ሰሪሕሉ እዩ ማለት እዩ። ከምዚ እቶም ብፆተይ ክብልዎ ዝፀንሑ ኣብታ ዝነኣሰት ባእታ ወይ ከዓኒ ዋህዮ ናይ ሕብረተሰብ እቲያ ስድራ ቤት ንዓዓ ብምብትታን እቲ ማሕበራዊ ኣቃውማ ናይ ሕብረተሰብና በሊልዎ እዩ ማለት እዩ ስርዓት እዚ። So በዚ መንፅር እዚ ክንሪኦ ከለና እቲ ካልኣይ ፌዝ ናይ ድሕሪ ናፅነት ምርግጋፅን ልዑላውነት ምውሓስን ክመፅእ ዝነበሮ ወይ ከዓ ክትግበር ንፅበዮ ዝነበርና ዕላማታት ኣይተወቅዐን። ሕጅም ኣብ ጎናዊ ጎንፅታት እንዳኣተና ስቃይ ህዝብና ኣብ ምንዋሕ ስለ ንርከብ ዘለና ካብዚ ተቆጢብና ስቃይ ህዝብና ነሕፅረሉ፣ ናይ ሃገርና ኩነታት ድማኒ ናብቲ ንቡር ንመልሰሉ ኣጋጣሚታት ክንፈጥር ታሪኻዊ ሓላፍነት ኣለና። በዚ ኣጋጣሚ እዚ ድማ ሰማዕታትና ብግብሪ ክንድብሶም ቃልና ነሐድሰሉን ቃል ንኣትወሉን መዓልቲ ክኸውን ይግባእ እየ ዝብል ማለት እዩ። ኣነ ብወገናይ ናብ ብፆተይ ከስግሮ እሞ ዝተረፈ ከዓኒ ድሕሪኦም ከስዕብ። እወ፣ ከምዚ ኤፍሬም ሓወይ ክገልፆ ዝፀንሐ ሲ ከምቲ ዝበልክዮ እቲ ዝነበረ ትፅቢት ወይ እቲ ዝነበረ ዕላማ ምስ ዘለናዮ ኩሉ ኩነታት ሲ ይመጣጠን ድዩ ተማሊኡ ድዩ ህዝቢ ሲ ተደቢሱ ድዩ ዝብል ኣይተደበሰን። ምክንያቱ ሓደ ስርዓት ሓንቲ ሃገር ክትከል ከሎ ብሕልፊ ድሕሪ መግዛእቲ እቲ ክገብሮም ዝግባእ ነገራት እቲ ኣብ ኤርትራ ዘሎ ስርዓት ኣይገበረን። ሓደ ክገብሮ ዝግብኦም ዝነበሩ ነገራት ሓደ ፖለቲካዊ ስልጣን ናብ ህዝቢ ምስግጋር እዩ። ክልተ መነባብሮ ህዝቢ ምምሕያሽ እዩ። ሰለስተ ክብርታት ህዝቢ ምሕላው እዩ። ኣርባዕተ ድሕነት ዜጋታት ምሕላው እዩ። ግቡእ ናይ ሓደ ስርዓት፣ ናይ ሓደ ጥዑይ ስርዓት፣ ጥዑይ ምሕደራ ዘለዎ ስርዓት ክገብሮም ዝግብኦም ነገራት እዚኦም እዮም። እዚኦም ድሕሪ ኣብ ሓንቲ ሃገር ጌርካ እቲ ሕብረተሰብ ነቲ ዝኸፈሎ ዋጋን ነቲ ዝኸፈሎ ነቲ ዝፅበዮ ዝነበረ ትፅቢትን ይማልኣሉ ማለት እዩ። ድሕሪ በብሓደ ርኢናዮም ግን ስርዓት ኢሳያስ ግን እዚኦም ክገብሮም ኣይተረኣየን። ፖለቲካዊ ስልጣን ናብ ህዝቢ ኣይተሰጋገረን። እኳ ደኣ ቅዋም ኣፅዲቑ፣ ቅዋም ተኺሉ፣ ምርጫ ተቢሉ፣ ተኻይዱ፣ ውድባት ኣብ ሃገረን ተንቀሳቒሰን፣ ሚድያ፣ ናይ ብሕቲ ሚድያ ኣብ ሃገረን ክሰርሓ ኣይተገበረን። እዚ ኩሉ ፖለቲካዊ ናይ ህዝቢ ስልጣን መንዚዑ ኣብ ሓደ ውድብ፣ ካብኡ ሓሊፉ ከዓ ናብ ሓደ ውልቀ ሰብ ኣሰጋጊርዎ። እዚ ካብቲ ሓደ ተቐዳማይ ውድቀት እዩ። ካብቲ ሓደ፣ ካብቲ ቀዳማይ ህዝቢ ኤርትራ ነቲ ዝተቃለሰሉ ዕላማ ናይ መጀመርያ ጥልመት እዩ። እቲ ካልኣይ መነባብሮ ህዝቢ ተመሓይሹ ዶ? እዚ ሕጂ ክንዛረብ ከለና ሲ ንዘረባ ኣይኮና ነምፅኦ ዘለና። እንታይ ደኣ ኣብ ባይታ ዘሎ እዩ። ዝኾነ ኤርትራዊ፣ ይትረፍ ዶ ኤርትራዊ ሲ ዝኾነ ኣብ ዓለም ዘሎ ህዝቢ ከረጋግፆን ክሪኦን ዝሪኦ ዘሎ ሓቅታት መነባብሮ ህዝቢ ኤርትራ ካብቲ ዝነበረ ኣብቲ ዝኸፍአ እንዳኸፍአ እዩ ዝኸይድ ዘሎ። ሓንቲ ስድራ ብኸመይ ትነብር ኣላ? ሓደ ሜዲካል ዶክተር ኣብ ኤርትራ ሲ ተኸፊሉ ናብርኡ ክመርሕ ዘይክእል ተኮይኑ ሲ ብኸመይ እሞ ሓንቲ ሃገር ወይ ከዓ እቲ ስርዓት ወይ ከዓ እቲ መንግስቲ ሲ ናይ ህዝቢ መነባብሮ የመሓይሽ ኣሎ ንብል? ብመንእሰያት ኤርትራ እንድሕር መፂና ሲ ሃገራዊ ኣገልግሎት ካብ 94 ጀሚሮም ቀዳማይ ዙርያ ስጋ ሕጂ ኣለዉ። ብዘይ ደሞዝ፣ ብዘይ ዝኾነ ይኹን ክፍሊት፣ ብዘይ ዝኾነ ይኹን ናይ ህይወቶም ናይ ውልቀ ናብረኦም ብዘይ ምግባር፣ እዚ ብኸመይ ኢዳ እሞ ናይ ህዝቢ መነባብሮ ተመሓይሹ ክንብል ንኽእል? እቲ ካልእ ክብርታት ህዝቢ ኤርትራ፣ ክብርታት ናይ ህዝብና ተረጋጊፁ ድዩ? እኳ ደኣ ሓሲሩ። ኣብ ዝኾነ ዓለም ድሕሪ ርኢኻዮ ኤርትራውያን ብስደት ካልኣይቲ ካብ ዓለም ወፂና። ድሕሪ ናፅነት እቲ ዝበዝሐ ክፋል ሕብረተሰብ እዩ ተሰዲዱ። እዚ ሕጂ ሓደ መረጋገፂ ዝኾነ ኤርትራዊ ክስሕቶ ዘይክእል እዩ። ግን ነዚ ነገር እዚ ክንዛረበሉ ወይ ከዓ ክንኣምነሉ እንደይንኽእል እንተኮይና ንሕና ኣብ ካልእ ዓለም ንነብር ኣለና ማለት እዩ። ቁስልኻ ሓቢእኻ ዝመፅእ መድሃኒት የለን። እቲ ካልእ ድሕንነት ህዝብና እንድሕር ርኢኻዮ ኣብ ኤርትራ ሲ ብዘይ መንቀሳቐሲ ካብ ከተማ ናብ ከተማ፣ ካብ ገዛውቲ ናብ ገዛውቲ ንክትከይድ ሲ መንቀሳቐሲ እዩ ዘድልየካ። ብዘይ መንቀሳቐሲ ክትከይድ ኣይትኽእልን ኢኻ። ኣብ ሃገርካ ከም ካልኣይ ከም ሳልሳይ ዜጋ እንዳተቆፀርካ ብናፅነት ክትንቀሳቐስ ዘይትኽእል እንተኾንካ ክሳይ ገብረካ እዩ። ምክንያቱ እዚ ክትኣምኖ ዘሸግረካ እዩ። መንእሰይ ኤርትራ ኣብ ድሮ መዓልቲ ናፅነት ክግፈፍ ዘምስል እንድሕር ኮይኑ ብኸመይ እቲ ክብሪ ህዝብታት ዝሕሎ ዘሎ? ስድራ ቤት ስውኣት፣ ደቂ ስውኣት መዕበይ ተባሂሉ ናብ ልመና መለመኒ ትገብሮም ትኾንካ ብኸመይ እቲ ክብርታት ናይ ክብሪ ናይ ሰማእታት ዝሕሎ? መለመኒ እዩ ዝገብሮም ዘሎ። ደቂ ስውኣት ብሽም ደቂ ስውኣት ይልምን ኣሎ። ምክንያቱ እቲ ዓባይ ስርዓት ህግደፍ ትጥቀመላ እቲ ዓባይ ናይ መለመኒት ወይ ከዓ ናይ መመፅወቲት ሜላ ደቂ ስውኣት እያ። ምክንያቱ ኣብ መዓልቲ ስውኣት ኩሉ ሰብ ይሓዝን፣ ይቦቕቦቕ፣ ኩሉ ነገር ይረሲዑ ነቶም ዝተሰውኡ የሕዋቱ ስድርኡ እዩ ዝዝክር። ሕጂ ነዚኣ ተጠቒሙ ከዓ ይምዝምዘላ ኣሎ። እዚ ዝሓለፈ 29 ዓመት ዝተዋፅአ ወይ ዝተባህለ ናይ ደቂ ስውኣት ሲ ኣበይ ውዒሉ ኢሉ ንዝሓቶም ሰብ ሲ እንታይ መልሲ ይቐርቡ? ምክንያቱ ደቂ ስውኣት ንሪኦም ኣለና። ክንደይ ሚእታዊት እዮም ደቂ ስውኣት ኣብ ኤርትራ ብሰዓት እዚ ዝነብሩ ዘለዉ? ዝኾነ ሰብ ፀብፃብ የብሉን። ዝኾነ ኣሃዝ ፀብፃብ የብልና። እዚ ከማን ክንሓትት ኣይከኣልና። እዚ ከማን ብኣሃዝ ንፈልጦ ነገር የለን። ምክንያቱ ደቂ ስውኣት ኣብዚ ምሳና ኣለዉ፣ ደገ ወፂኦም ተሰዲዶም ከም ህዝቦም ዝኩሉ ግፍዒ ወሪድዎም። ስለዚ ብሓፈሽኡ ክንሪኦ ከለና እቲ ዝነበረ ትፅቢትን እቲ ዘሎ መነባብሮ ወይ ከዓ ምስቲ ዘሎ ኩነታት ናይ ህዝቢ ኤርትራን ክንሪኦ ከለና ሰማይን ምድርን እዩ፣ ክራኸብ እውን ዘይክእል እዩ። ከምዚ ካብ ኮነ እንታይ ክንገብር ክንክእል ኣለና ንዝብል ነገር ምናልባት ኣብታ ናይ መወዳእታ መፍትሒ እንታይ ክንገብር ኣለና? ምክንያቱ ኩሉ ግዜ እቲ ሽግር ምፅብፃብ መፍትሒ ኣይከውንን እንዲ። ነቲ ስርዓት ሲ እኩል ናይ ደቂ ሰዋ ጥራሕ ዘይኮነ ወይ ናይ ስድራ ቤት ስዋ ጥራሕ ዘይኮነ ሲ እኩል እቲ ስርዓት እኩል ንቃወመሉ ምክንያት ስለ ዘለና እዚ ጥራሕ ዘይኮነ ሲ ኣብቲ ዘሎ በደላት ወይ እቲ ዘሎ ግፍዕታት ምፅብፃብ ፅቡቅ እንዲ፣ ምፍላጥ ፅቡቅ እንዲ። ዘይፈልጦ ህዝቢ ኣሎ ኢልና ኢና ኣይንብልን ኣይሓስብን ኣነ ብወገነይ። ግን እቲ መፍትሒኡ እንታይ ክኸውን ኣለዎ ምናልባት ኣብ ዝብል ድሕር ዕድል ሃልዩ ኣብኡ ክንዛረብ ክፍትን እየ። የቐንየለይ። ገንዘብካ ጥራሕ ዶ ክጅምር ኣልጋነሽ ሓፍተይ? ተደቢሶም ዶ? እወ። ቁሩብ ጎሲናያ ሓሊፍና። ዓንተወይ ኣነሲ ብምንታይ ከዕልለኩም ደስ ምበለኒ መስለኩም? ኣብ ናይ ስውኣት ክንገር ከሎ ኣብ መጀመርያ ናፅነት ኣብ ሆል እዚ ኣዳራሽ ናይ ልኡል መኮነን ቤት ትምህርቲ ናይቲ ከባቢ ዝነብሩ ኣብኡ እዩ ተነጊሩ። ናይ ፓራዲዞ፣ ማይ ተመናይ፣ እምባጋልያኖ ኣብቲ ከባቢ ዘሎ ብምሉኡ። ሕጂ ኣነ እውን ኣብኡ ተሳታፊት ነይረ ማለት እዩ። ናይ ሓወይ መስዋእቲ ናይ ኩሉ ሰብ ክሰምዕ ስለ ዝኸድኩ ሕጂ ኩሉ ግዜ ኣብ ሓንጎለይ ኣብ ህይወተይ ደመላልሳ ማለት እዩ። ሓንቲ ኣደ መምህር ነይረን፣ መምህር ልደቱ ይበሃላ። በዓል ቤተን መምህር ስዩም ይበሃሉ። ደቆም ሓሙሽተ ንሜዳ ወፊሮም፣ ኣርባዕተ ተሰዊኦም፣ ሓደ ጥራሕ ተመሊሱ። ሽዑ ናይ ደቀን ብተኸታታሊ ናይ ኣርባዕተ ደቀን መስዋእቲ ምስ ሰምዓ፣ ናይ ኩሉ ከዓ ተነጊሩ ምስ ተወድአ፣ ፍቓድ ተዋሂብወን ክዛረባ ማለት እዩ። እንታይ ኢለን ተዛሪበን ተን ኣደ መምህር ልደቱ፣ ኣነ ብናይ ደቀይ መስዋእትስ ወይ ክሕበን ወይ ከዓ ዝበክሲ ናይቶም ደቀይ ዝሓለፍሉ መስዋእቲ እንተ ደኣ እቲ ስልጣን ንውሑዳት መጻወቲ ክኸውን ርእየዮ፣ ሽዑ እየ ክበኪ፣ ሕጂ ኣይኮንኩን ዝበኪ ኢለን መሊሰን። ዓባይ እያ እታ መልእኽቲ፣ ኣስተብህሉላ ክቡራት ኣሕዋት። ሕጂ ግን ኣይክበክን እየ ኢለን። ብመስዋእቲ ደቀይሲ ኣይክበክን እየ። ኣነ ዝበኽየሉ ግዜ እንተ ደኣ እቲ ዝሓለፍሉ መስዋእቲ ደቀይ ውሑዳት እንድሕር ኣብ ስልጣን ክጻወትሉ ርእየ ግን ክበኪ እየ ኢለን ማለት እዩ ተን ኣደ። ሕጂ እታ ዓባይ መልእኽቲ ናይዘን ኣደስ ሓቀን እየን። ምክንያቱ ደበስ ናይቶም ስዋኣትሲ 10,000 ስለተዋህቡ፣ እቲ ሽካዕላል ተገብረ፣ ገገዝኦም ከይድና ዲና በጊዕ ክንሓርደሎም፣ እዚ ስቕ ኢልካ እዩ ዝቐንጠመንጢ እዩ። ከምዚ የጉህየካ እዩ። ግን እቶም ስዋኣት ዝድበሱሲ እታ መጀመርያ እታ ዝሓለፉላ ዕላማ እታ መጀመርያ ናይ መሬት ናጽነት እያ። ካልኣይቲ ከዓ ኣብታ ካልኣይ ውድባዊ ጉባኤ እውን ኩሉ ግዜ ኣብ ትምህርቲ እውን ኣብ ተጋደልቲ ሜዳ ከለና ንወሃቦ ስልጣን እታ መጀመርያስ ንህዝቢ ክትርከብ እያ። እታ ስልጣን ንህዝቢ ተረኪባ ነይራ እንተትኸውን፣ እታ ሃገር ብቅዋም ክትመሓደር፣ እቲ ዝተጸንዐ ቅዋም ኣብ ግብሪ ውዒሉ ነይሩ እንተዝኸውን፣ ኩሉ ኣብ ትሕቲ እቲ ቅዋም ኣሎ፣ ኣብኡ ተሓቒፉ ኣሎ። እቲ ሰልፍታት፣ እተን ክወዳደራ ዝኽእላ ሰልፍታት፣ ነጻ ፕረስ ምህላው፣ እታ ሃገር በተን ሰለስተ ዓበይቲ ሕግታት፣ ሓጋጊ ኣካል፣ ፈጻሚ ኣካል፣ ፈራዲ ኣካል ክህልዋ፣ እቲ ዝመርሕ ዘሎ ንባዕሉ ህዝቢ ዝመረጾ ክኸውን፣ ኣብ ስልጣኑ 4 ዓመት ድዩ 5 ዓመት ድዩ ክጸንሕ፣ መንነቱ ድዩ ገለ ድዩ ኩሉ እቲ ትሕቲ ቅዋም ስለ ዘሎ፣ ነታ ቅዋም ተተግቢራ ነይራ እንተትኸውን፣ እታ ቅዋም ምትግባር ደበስ ናይቶም ስዋኣት ኢለ እየ ዝገልጻ ኣነ። እቲ ኣብ ትሕቲኡ ዘሎ ኣይኮንኩን ኣነ ከም ዓቢ ገይረ ዝርእዮ። ሕጂ እዚኣ ከይትትግበር ግን ኢሳያስ ኲናት ከፊቱ እዩ፣ ነታ ቅዋም ከይትትግበር። ምክንያቱ ኣብቲ ትሕቲኡ ዘሎ ኩሉ ንዕኡ ዓንቃጺ እዩ ማለት እዩ። ነቲ ህዝቢ ኤርትራ ነቲ ኩሉ መሳርዕ ብተዛማዲ ነቲ ቀዳማይ መድረኽ ከምዚ በዓል ኤፍሬምን ሞባእን ኩልኩም ኣሕዋት ክትገልጽዎ ዝጸናሕኩም፣ እቲ ሓደ መድረኽ ተወዲኡ እዩ። ብመስዋእቲ ናይ ኣሕዋትናን ናይ ወለድናን ናይ ሙሉእ ህዝቢ ኤርትራ መስዋእቲ ናጽነት ተረጋጊጹ እዩ። ድሕሪኡ ከዓ ዲሞክራሲ ክትከል፣ ሃገር እቲ ስልጣን ንህዝቢ ክርከብ፣ እቲ ቅዋም ከዓ ክትግበር እንድሕር ኮይኑ፣ ኣብዚ ኩሉ እቲ ህዝቢ፣ እቲ መንእሰይ ንደገ ምተሰደደን ነይሩ ማለት እዩ። እታ ቅዋም ተትትግበርሲ እዞም ኩሎም ከርተት ዝበሉ መናእሰያት ኣሕዋትና ድዮም ደቅና ድዮም ኣብ ዓዶም ኮፍ ኢሎም ኮሪዖም ምተማህሩ። ንሳቶም ምስ ተማህሩ፣ እታ ሃገር ምስ በልጸገት፣ ሽዑ ኣብቲ ሕጊ ኣብቲ ቅዋም ስለ ዘሎ፣ እቶም ስድራ ቤት ስዋኣት ድዮም ደቂ ስዋኣት ድዮም ነቲ ኩሉ ጸጋታት ብመጀመርያ ኣብቲ ጸጋታት ናይቲ ስራሕ ክምጽወት ዝጽበ ህዝቢ ኤርትራ እውን የለን። ህዝቢ ኤርትራስ ባዕሉ ክሰርሕ ዝደሊ፣ ባዕሉ መሃዚ፣ ባዕሉ ናይ ትምህርቲ ድልየት ዘለዎ ህዝቢ እዩ። እዚ ኣብ ሜዳ እውን ኣረጋጊጽናዮ ኢና። ሕጂ ባዕሉ ምገበረ ነይሩ፣ ተጸባዪ ናይ መንግስቲ እውን ኣይምኾነን ነይሩ። ባዕሉ ክሰርሕ ዝኽእል ህዝቢ፣ ክመሃር፣ ክዓቢ ዝደሊ ህዝቢ ስለ ዝኾነ። ሕጂ ንድሕሪት ክምለስ እየ። ኣብ ሜዳሲ ከተኣማምነና ዝኽእል ሓደ ባይታስ ተፈጢሩ እዩ። ነቲ ናይ መሬት ናጽነት ጥራሕ ደይኮነስ ከምዚ ሓደ ነገር ሒዝና መጺእና ኢና ካብ ሜዳ። ምክንያቱ ቅድሚ 80ታት ሰውራ ኤርትራ ሸቃላይን ገባራይን እዩ ዝመርሖ ዝበሃል እቲ ናይ ማሕበርነታዊ ደንበ ዓይነት ኣረኣእያ እዩ ነይሩ። ሕጂ ነዚ ምሁራት ዓቢ መስዋእቲ እዮም ከፊሎም፣ ደኒኖም ከይዶም እዮም። ክሳብ 83፣ ክሳብ መፋርቕ 84 ምሁራት ኣብ ሜዳ ዝነበሩሲ ሸቃላይን ገባራይን መርሖ ስለ ዝነበረ ነቲ ቃልሲ፣ ነዚ ከማን ተቓሊሶም ንሰውራ ኤርትራ ምሁር ክመርሖ ከም ዝኽእል ተቓሊሶም ተዓዊቶም። ዋላ እኳ ይሰውኡ እቶም ናይ 73 ናይ መንካዕ ምንቅስቃስ ናይ የምን ምንቅስቃስ ተባሂሎም ኢሳያስ ክደሊ ከሎ ናይ ኣውራጃታት ዶ ናይ ገለ ዶ ኢሉ ሕማቕ ስእሊ ይለኽዮ። ምክንያቱ ንሕጂ እውን ክጥቀመሉ ስለ ዝደለየ፣ ክሳብ ሕጂ እውን ይጥቀመሉ ስለ ዘሎ። ኣብቲ እዋን እቲ እቶም ዝተቐንጸሉ ግን ናይ ዲሞክራሲ ሕቶ፣ እዚ ሕጂ ንሕና ንሓቶ ዘለና ሕቶ እሱ እዩ ነይሩ ሕቶኦም። ንሳቶም ዝሓተትዎ ግን እቶም ዝሰዓቡ ዝተረፉ ምሁራት ኣሕዋቶም መሊሶሞ እዮም። ነቲ ሰውራ ምሁር ክመርሖ ከም ዝኽእል ተራእዩ እዩ፣ ከም ተመክሮ ማለት እዩ። ድሕሪ 84 ምሁራት ክመርሕዎ ምስ ጀመሩ ልክዕ ከምዚ ናይ መንግስቲ ቅርጺ ሒዙ እዩ ኣብ ሜዳ ኮሚሽን ቁጠባ ቆይሙ፣ ባጀት ከይተረፈ። እመኑኒ ኣይትእመኑኒ፣ ኣነ ባዕለይ ኣብቲ ናይ ክፍሊ ገንዘብ ስለ ዝነበርኩ 86 ከም ስርዓት ባጀት ተዳልዩ estimated revenue and appropriation፣ estimated revenue debit፣ appropriation credit ተገይሩ ናይ ሙሉእ ግምት ናይታ ውድብ ማለት እዩ። ኣታውን ነቲ ዓመት እቲ ባጀት ኣፕሮፕሪዬሽን ተገይሩሲ ብባጀት ከይተረፈ ሰሪሕና ኢና። እተን ካልኦት ኩለን ኣሃዱታት ድማ ናይ መንግስቲ ዓይነት ዋላ እኳ ብዝተሓተ ቅርፂ ይኹን ናይ መንግስቲ ዓይነት ቅርፂ ሒዝና ኢና ከም ሜዳ መፂና። ካብዚ እንታይ ኢኻ ትፅበ? ኣብቲ ሃገር ኬድናስ ኣብ ውሽጢ within 10 years እታ ዓዲ እዘን ዘለዋ ማለት እዩ፣ እቲ ስልጣን ንህዝቢ ተረኪቡ፣ ንሰልፍታት ክወዳደሩ ጌርካ፣ ነፃ ፕረስ ሃልዩ፣ እዚ ኩሉ ተገይሩስ ትምኒትናሲ ኣብ ኤርትራ ሲንጋፑር ክትከውን እያ ምስቲ ዘሎ ፀጋታት ናይ ኤርትራ። ግደፎ ደሓን እቲ ናይ ፀጋታት ገዲፍካስ ህዝቢ ኤርትራ ንባዕሉሲ እቲ ህዝባ እዩ፣ ናይ ኤርትራ ሃብታ ህዝባ እዩ ከማን ከም ቀዳማይ ዝሪኦ። እተን ሰለስተ ዓበይቲ ናይ ቁጠባ መሳርዕ ኣቐሚጥካ ኣገልግሎት እንዳሃብካ፣ እቲ ሕርሻ እንዳዕበኻ፣ እቲ ኢንዱስትሪ እንዳሰራሕካ ማለት እዩ። ህዝቢ ኤርትራሲ እቶም ስዋኣት ተፀበይቲ ናይቲ መንግስቲ እውን ኣይምኾኑን ነይሮም። ኣብዚ ምስ ተሳተፉ ባዕሉ ኩሉ እቲ ናይ ስዉእ ዘይኮነስ ሙሉእ ህዝቢ ኤርትራሲ ምበልፀገ፣ ምዓበየ፣ ኣብ ዝለዓለ ደረጃ እውን ምበፅሐ። ሕጂ ኣነ እዚ እየ ዝብሎ፣ እቲ ደበስ ናይ ህዝቢ ኤርትራሲ እቲ ሕጊ እቲ ቅዋም ተተኺሉ ነይሩ እንተዝኸውን ኣብ ትሕቲኡ እዚ ኩሉ መሳርዕ ብምሉኡ ብሓፊሑ ንክንርድኦ ኢለ እየ። እዚ መናን ጸራጊ ጸላም ኩሉ ኣክሂሩ ዝፈጠረ ብርሃን ካብ መዓሙቕ ቤት ቤት ዘይህልዋን ዝመናን ዓይኒ ኩልና ዳግም ከም ኣልኣዛር ደበኽ እንተዝብለና። እንታይ ኮን ምበለ፣ እንታይ ኮን ምበለ። መናና ነብሲ ኣሚኑ እዚ እሙን ካብ ዝፈነነ ሰብ ክነሶ ስጉ ምስ ሓፂን ኣራፀመ ክውን ዝገበረ ነቲ ዘይሕለም ትንፋሱ ደሃበ እዛ ዘይትድገም ክውን ዝገበረ ነቲ ዘይሕለም ትንፋሱ ደሃበ እዛ ዘይትድገም። እንታይ ኮን ምበለ፣ እንታይ ኮን ምበለ፣ ወይ ስምናደ ዘንጊ ባንዴራ፣ እንታይ ኮን ምበለ ስለ ዘንጊ ኤርትራ። ነቶም ዘይመነኑ ገበርቲ ቀልዓለም ረሃብ ዘይከፈሉ ዘቃልሉ ንደም። እንታይ ኮን ምበለ። እናራጠጡ ኣብ ዝተሃደመ ናሕሶም ዘይጽግቡ ማይ እናሃረመ። እንታይ ኮን ምበለ። ምስጓም ከይሓሰቡ እግሮም ዝግመ እንታይ ኮን ምበለ ብኣካል ምስ ቆመ። እንታይ ኮን ምበለ። ወይ ስምናደ ዘንጊ ባንዴራ፣ እንታይ ኮን ምበለ ስለ ዘንጊ ኤርትራ። ወይ ስምናደ ዘንጊ ባንዴራ፣ እንታይ ኮን ምበለ ስለ ዘንጊ ኤርትራ። ኣቱም ሰባት እዚ መናነይ በቃ ንተኣምር በሎኽ ተዝብል ፈንቂሉ መቓብር። መን መልቀሰ፣ መን ተደበሰ፣ መን ተመጎሰ፣ መን ከታም ተወቕሰ፣ ኣብዛ ወቕቱ እዚኣ ኣብዛ ዝኽሪ ሰነ እናበልኩ ኣነ ንበይነይ ስተንቲነ። እንታይ እሞ፣ እንታይ እሞ፣ ኣታ እንታይ እሞ፣ ሰብ ለመኾነ ዘይብል ትንፋስ ምስ ሃጠመ። ናደ ዘንጊ ባንዴራ፣ እንታይ ኮን ምበለ